ንሕና ኣብ ሓደ ዓለም ኢና እንነብር። ሓያል ክንከውን ዝነግረና፣ ድኻምና ክንሓብእ ዝምህረና። ኩሉ ነገር ኣብ ትሕቲ ቁጽጽርካ እዩ ንብል። ጸገም የለን ንብል። ገጽና ብፍሽኽታ ንሽፍን፣ ልብና ግና ብጾር ይኸብድ። ግናኸ እቲ ሓቀኛ ድኻምና ዝግለጸሉ እዋን ይመጽእ። እቲ "ደጊም ኣይክእልን እየ" እንብለሉ ህሞት፣ እቲ ሓይልና ዝውድኣሉ፣ ተስፋና ድማ ዝምህምነሉ እዋን። እንታይ እዩ እቲ ዝዓበየ ድኻምካ ንሓቀኛ ሓይልኻ መእተዊ ማዕጾ እንተኾይኑ? እንታይ እዩ እቲ ዝተሰበርካሉ ህሞት ንኣምላኽ ዕድል ዝህቦ ሓይሉ ብኣኻ ገይሩ ከርኢ? ሎሚ ነዚ ዘደንቕ ምስጢር እዚ ክንርኢ ኢና። ሓዋርያ ጳውሎስ ሓደ ካብቶም ዝዓበዩ ናይ እምነት ጀጋኑ፣ ኣብ ህይወቱ ሓደ ቀጻሊ እሾኽ ነበሮ፣ ወይ ድማ ግራጭ ነበሮ። ሓደ ዘሳቕዮ ድኻም። ሰለስተ ግዜ ንኣምላኽ "በጃኻ እዚ ካባይ ኣርሕቆ" ኢሉ ለመኖ። እቲ ኣምላኽ ዝሃቦ መልሲ ግና ንህይወትና ዝቕይር እዩ። ንሱ ከምዚ ይብል፣ ንሱ ድማ "ጸጋይ ይኣኽለካ እዩ፣ ሓይለይ ኣብ ድኻም እዩ ዝፍጸም እሞ" በለኒ። ስለዚ ሓይሊ ክርስቶስ ኣብ ልዕለይ ምእንቲ ክሰፍር፣ ብዛዕባ ድኻመይ ብዝያዳ ሓጎስ ክምካሕ እየ። 2 ቆሮንጦስ ምዕራፍ 12 ፍቕዲ 9። ኦ ኣምላኸይ፣ ብዙሕ ግዜ ድኻመይ ክሓብእ እፍትን። ከም ሓያል ኮይነ ክረአ እደሊ። ኩሉ ነገር ከም ዝኽእል ኮይነ ክመላለስ እፍትን። ግና ሎሚ ኣብ ቅድሚኻ ደው ኢለ ብትሕትና እእመን። በይነይ ኣይክእልን እየ። ኣብዚ ጉዳይ እዚ ሓይሊ የብለይን። ኣብዚ ኩነታት እዚ ዓቕለይ ጸቢቡ፣ ኣብዚ ድኻም እዚ ተሸፊነ ኣለኹ። ግናኸ ሕጂ ነቲ ቃልካ እሕዞ፣ ነቲ ዘደንቕ ተስፋኻ እቕበሎ። ጸጋይ ይኣኽለካ እዩ። እቲ ናተይ ሓይሊ ኣብ ዝተጸንቀቐሉ፣ እቲ ናትካ ጸጋ ይኣኽለኒ እዩ። እቲ ናተይ ጥበብ ኣብ ዝተወድኣሉ፣ እቲ ናትካ ጸጋ ይኣኽለኒ እዩ። እቲ ናተይ ትብዓት ኣብ ዝጠፍኣሉ፣ እቲ ናትካ ጸጋ ይኣኽለኒ እዩ። ስለዚ ኣብዚ ናይ ድኻመይ ህሞት፣ ከምቲ ዝበልካዮ፣ ሓይልኻ ፍጹም ይኹን። ሕጂ ብዛዕባ ድኻመይ ኣይሓፍርን እየ። የግዳስ ከም መእተዊ ማዕጾ ንሓይልኻ እቕበሎ ኣለኹ። ሓይሊ ክርስቶስ ኣባይ ይስፈር፣ ኣብቲ ዝተሰብረ ልበይ፣ ኣብቲ ዝደኸመ ሰብነተይ፣ ኣብቲ ዝተጨነቐ ኣእምሮይ ሓይልኻ ይገለጽ። ድኻመይ መርገም ዘይኮነስ ንሓይልኻ መድረኽ እዩ። ኣሜን። ሓቀኛ ሓይሊ ድኻም ከም ዘይብልካ ምምሳል ኣይኮነን። ሓቀኛ ሓይሊ ድኻምና ብትሕትና ምእማን እዩ። በዚ ድማ ነቲ ፍጹም ሓይሊ ኣምላኽ ኣብ ህይወትና ክሰርሕ ዕድል ንህቦ። ኣብ ህይወትኩም ኣብ ዝደኸምኩምሉ እዋን ሓይሊ ኣምላኽ ከመይ ከም ዝተገልጸ ኣብ ኮመንት ሓሳብኩም ግደፉልና። ነዛ ቪድዮ ላይክ ምግባርን ንፈተውትኹም ሼር ምግባርን ኣይትረስዑ። ንዝያዳ ከምዚ ዝበለ ትሕዝቶ ድማ ቻነልና ማህሌት ቲዩብ ሳብስክራይብ ግበሩ። ጸጋ ጎይታ ምሳኹም ይኹን።